ሓደ ካብቲ ኣብ ምዕራባዊ ኣብ ንመጻሉ ካብቲ ዝስጉሙና ቀንዲ ቀንዲ ነገራት እንተሃልዮም ኮይኖም ኣተሓዛ ገንዘብ እዩ። መቸም ብዙሕ ግዜ ሰሚዕኩሞም ኣለኹም። You know what፣ ገንዘብ ኣይተሓዝን እዩ ብዛ ዓዲ፣ ናይ ካናዳ ገንዘብ ኣይተሓዝን፣ ናይ ኣሜሪካ ገንዘብ ኣይተሓዝን፣ ናይ ኣውሮጳ ኣይተሓዝን እዩ። እንታይ እሞ ሰሪሕካ ኣይሰራሕካ ደይ ኩሉ ንግብሪ መንግስቲ እዩ ዝብሉ ማእለያ ዘይብሉ ግዜ ይስምዑ እዮም። ብርግጽ ቅድሚ 5 ዓመት ወይ 6 ዓመት ተሓትት ነይርኩም ተመሳሳሊ መልእኽቲ እዩ ነይርኒ ማለት እዩ። ኣብ ዝሓለፈ 4 5 ዓመት ግን ኣብ ፋይናንሻል ኢንዳስትሪ ድሕሪ ምስራሕ ምስ ብዙሓት ክላይንት፣ ልዕሊ ኣሽሓት ክላይንት ሰርቭ ድሕሪ ምግባር ኣብ ኩሉ ዓይነት መዳይ ናይ ፋይናንስ ማለት እዩ፣ ብዙሕ ነገር ተራእየ ማለት እዩ። ገንዘብ ይተሓዝ ኣይተሓዝን እዩ ከረጋግጸልኩም። ግን መትሓዚ እንድሕር ጌርካሉ ይተሓዝ እዩ። መትሓዚ እንተዘይጌርካሉ ግን ኣይተሓዝን እዩ። ስለዚ ኣብዚኣ ቪድዮ እዚኣ ድማ ከመይ ጌርና ኢና ኣተሓሕዛ ገንዘብ ምስዚ ምዕቡል ዘመን ዘለናዮ ክኸይድ ዝኽእል፣ ምስቲ ናይ ዓድና ዘይኮነ ምስዚ ናይዚ ሕጂ ዘለናዮ ክኸይድ ዝኽእል ሲስተም ክሳብ መወዳእታ እንድሕር ጸኒሕኩም፣ ብፍላይ ኣብ መወዳእታ ስክሪን ሸር ገይረ ከርእየኩም እየ ማለት እዩ። ቀንዲ ግን ስለምንታይ ዘይተሓዝ ዘሎ ገንዘብ ትልኩምኒ ንዐን ክንርእየና ማለት እዩ። ስለዚ let's get to the video። ሰላምታ ኣይረሳዕኹን ክቡራት ተኸተልቲ ናይ ኤሮ ኢንቨስቲንግ፣ ኣብ ዘለኹሞ ሰላም ቅኒኹም ክትኮኑ ተስፋ ይገብር። እቶም ብዛዕባ ፋይናንስን ብዛዕባ ኢንቨስትመንትን ክትመሃሩ ትደልዩ ሰባት ቀዳመይቲ ሊንክ ኣብ ዲስክሪፕሽን ኣላ። ካብ A ክሳብ Z እንታይ ወፍሪ፣ ከመይ ዝመስል፣ ስለምንታይ የድልየና፣ ኣበይ ተዋፍር፣ ብኸመይ ተዋፍር፣ እንታይ እዩ ዝብል፣ ብፍላይ ድማ ኣብ መወዳእታ ድሕሪ ምውዳእቲ ኮርስ ኮፍ ኢልኩም ምሳይ ሓደ ብሓደ ኮፍ ኢልና ብዙም ድዩ ወይ ብኣካል ተራኺብና ዘለኩም ሕቶታት ተወሳኺ መብርሂ ትደልዩሉ ኩሉ ነገር ክንዛረበሉ ኢና ማለት እዩ። So ስለዚ ቀዳመይቲ ሊንክ ኣብ ዲስክሪፕሽን ኣላትኩም። ካሊእ the good news is ክሳብ ኤፕሪል 10 ከዓ 20% ዲስካውንት ኣሎ። ኣብቲ ኩፐን ኮድ ክትከፍሉ ከለኹም ኤፕሪል ወይ ድማ ኤፕሪል ኢልኩም ድሕሪ ጽሒፍኩም 20% ዲስካውንት ክኾነልኩም እዩ። ኣቲኹም ተምሃሩ፣ ኣብኡ የራኽበና። ካልእ ስለምንታይ እዩ ገንዘብ ሴቭ ምግባር ዝኸብደና? ብዙሕ ሰብ ሴቭ ምግባር ይኸብዶ እዩ ብዘይ ቃል ዓለም። ምኽንያቱ ከም ናይ ቀደም ስለ ዝመስሎ ማለት ከም ናይ ቀደም ኣተሓሕዛ ገንዘብ ትርእዩ ኣለኹም። ቴክኖሎጂ፣ ቴሌፎናት፣ ገለመልታት፣ ስማርት ነገራት፣ ምዕባለ AI፣ ቻትጂፒቲ፣ ገለመለ ብዙሕ ነገራት ይቕየር ኣሎ። ኣብ ናይ ኣተሓሕዛ ገንዘብ ከዓ ከምኡ ልክዕ ክቕየር ግድን። ምኽንያቱ ገንዘብ ኣተሓሕዛ ምስ ቁጽሪ ዝተሓሓዝ ኣይኮነን። ካብ ቁጽሪ ኒኖ ዝኾነ ስነ ልቦና ናትና ዝውስኖ ነገር ስለ ዝኾነ ማለት እዩ። So ቁጽሪ 1 ቀዳማይ ቀንዲ ጌጋ ዝገብርዎ ሰባት እንታይ እዩ? ቀዲሞም ስፔንድ ይገብሩ ወይ ድማ ይሕሽሽዎ ማለት እዩ። ንገዛ ክራይ፣ ንስፔዛ፣ ንገለመለ ማለት እዩ። ዝተረፈ ሽዑ ሴቭ ይገብሩ ማለት እዩ። እዚ ሓደገኛ እዩ ማለት እዩ። ኣብ The Richest Man in Babylon ትብል መጽሓፍ እንድሕር ኣንቢብኩማ ኮንኩም እንታይ ዝብል? "Pay yourself first" ትብል ሕጊ ኣላ ማለት እዩ። እዚ ማለት ትዕበ ትንኣስ ቀዳማይ መቸም ሕሰቦ ናጽነት ኣለኺ ወይ ድማ መርሃቡ ኣለኻ። ንገዛ ክራይ፣ ንስፔዛ፣ ንኩሎም ከፊልካ ንነብስኻ እንድሕር ረሲዕካ ካብዚ ዝኸፍእ ነገር የለን ማለት እዩ። So ስለዚ ትዕበ ትንኣስ ንእሽተይ ሚእታዊት ትኹን ዓባይ ትኹን ቀዳመይ ሴቭ ክትከውን ኣላ። እንታይ ክሕግዘካ እዩ ምስልካ? እቲ ልምዲ ወይ ድማ እቲ ሃቢት ቢልድ ክትገብሮ ኢኻ ማለት እዩ። ማለት ልምዲ እንድሕር ቢልድ ጌርካ ጸኒሕካ ዳሕራይ ብዙሕ ሴቭ ንክትገብር ኣይክጽግመካን እዩ። ካልኣይ ብዙሕ ሰብ ዝጽገመሉ ወይ ድማ ንጽገመሉ ኣብ ሴቪንግ ገንዘብ እንታይ እዩ እንተልኩምኒ ሸቶ ዘይምህላው ማለት እዩ። ንጹር ዝኾነ ሸቶ እንተዘይብልካ እንታይ ኢኻ ክትሃርም ደሊኻ? ክንደይ ገንዘብ ኢኻ ሴቭ ክትገብር ደሊኻ? ብመዓስ ዓመተ ምህረት ወይ ብመዓስ ግዜ ኢኻ ሴቭ ክትገብር ደሊኻ? ንምንታይ ዕላማ እዩ ዝብል ንጹር ሴቪንግ ፕሮግራም እንተዘይብልካ ወይ ድማ ጎል እንተዘይብልካ፣ ሸቶ እንተዘይብልካ ኮይኑ፣ ወል ዘይትፈልጦ ጸላኢ እንታይ ኣይትቋጸጸሮን ኢኻ ማለት። ስለዚ ንጹር ሸቶ ክህልወካ ክኽእል ኣለዎ ማለት እዩ። ካብ ሎሚ 2 ዓመት 2028 ወርሒ 3 ዕለት 6 ክንድዚአን ገንዘብ ክህልዋኒ ኣለወን፣ ገዛ ድየ ክገዝእ፣ ማኪና ድየ ክገዝእ፣ ክዛወረለን ድየ፣ I don't know, whatever እቲ ንዓኻ ዘድልየካ ነገራት ብግቡእ ከተቐምጦ ክትክእል ኣለካ ማለት እዩ። እንድሕር ብግቡእ ዘየቐሚጥካዮ ንጹርነት እንተዘይሃልዩ፣ ወል፣ ሸቶ ታርጌት እንተዘይብልካሲ ትሚልካ ክትድርቢ ማለት እዩ። And then ዘዝደረባኻ ከዓ ምናልባት ደይ ክትበጽሖ ወይ ድማ ዘይክትረኽቦ ትኽእል ኢኻ ማለት እዩ። ሳልሳይ፣ እቲ ዝዓበየ ጸገም ከይኑ ዝረኽቦ ወይ ድማ ብዙሓት ሰባት ሴቭ ንኸይገብሩ ዝዕንቅጾም ኣብ መንጎ ኣሰትን ኣብ መንጎ ኣሰት ቨርሰስ ሊያቢሊቲ፣ ኣብ መንጎ ጸጋን ኣብ መንጎ ዕዳን ዘሎ ፍልልይ ዘይምርዳእ እዩ ማለት እዩ። እዚ ማለት እንታይ እዩ? ኣብዚ ዓዲ ንኣብነት ኣብ ናይ ሴቪንግ ኣካውንት ድዩ፣ ኣብ ናይ ገዛ ምግዛእ ድዩ፣ ኣብ ናይ ትምህርቲ ድዩ፣ መምሃሪ ድዩ፣ መጽሓፍቲ ንምግዛእ ድዩ፣ ከምኡ እውን ኣብ ናይ ኢንቨስትመንት ድዩ ወይ ኣብ ቢዝነስ ድዩ ዝኸውን ገንዘብ ክህልወካ ከሎ በቃ ኣዚኻ ስሱዕ ክትከውን ክትክእል ኣለካ ማለት እዩ። ንኣብነት ናይ TFSA ኣካውንት እንተለካ፣ ናይ RRSP እንተለካ፣ ወይ ናይ ቆልዑ ናይ ትምህርቲ እንተለካ ኮይኑ ኣብዚኦም ስሱዕ ኣቐማጢ ገንዘብ ክትከውን ኣለካ። ምክንያቱ እዚኦም እንታይ እዮም? ኣሰት እዮም ማለት እዩ። እዚኦም ዝምለሱ ገንዘብ ናብ ጅባኻ እዮም ማለት እዩ። ኣብ ሊያቢሊቲ ክመጽእ ከሎ ድማ ሊያቢሊቲ ማለት ጾር ማለት እዩ። ናብ ቫኬሽን ድዩ፣ ናብ ሳሎን ድዩ፣ ናይ ማኪና ድዩ፣ ናይ ገለገለ ናይ መዛወሪ ድዩ፣ ናይ ብደገ ከድካ ክትበልዖ ዲኻ? ኣፍኮርስ ክንበልዕን ክንዛወርን ኣለና ማለት ብርግጽ። እንተኾነ ግን እዚኦም ገንዘብ እዚኦም ዘይምለሱና እዮም። ኣነ ምናልባት ዘረባ ከጠዓዕም ኢለ ሓቅኻ ኣለኻ እንታይ እሞ ገለ መለ ክብለካ ይኽእል እየ። ግን ህይወት ዝሃብካያ ትመልሰልካ ማለት። ስለዚ ኣብ መወዳእታ ድማ ክንደይ ገንዘብ ሰሪሕካ ዘይኮነ ክንደይ ዓቂብካ ማለት እዩ። ሕጂ ንግዜኡ ቁሩብ ቁጥብ ኢልካ ዝተመዓራረየ ናብራ እናነበርካ ጽባሕ ንግሆ ከም ድላይካ ክትነብር ዶ ይሕሸካስ ወይሲ ኩሉ ግዜ እንዳማረርካ ክትነብር? እቲ ውሳነ ኣባኻ እዩ ዝኸውን ማለት። ስለዚ ኣብ መንጎ ጸጋን ኣብ መንጎ ጾርን ዘሎ ፍልልይ ብዙሓት ሰባት ኣይርድኦምን እዩ። እዚ ኸኣ ማእለያ ዘይብሉ ግዜን ገንዘብን እንታይ ይገብሮም እዩ? ኣብ ዕዳ ከም ዝሽመሙ ይገብሮም ማለት እዩ። ስለዚ ጸጋ ኣብ ጸጋ ክኸውን ከሎ ኣዚኻ ስሱዕ ክትከውን ኣለካ። እዚ ማለት ኣብ ናይ ኢንቨስትመንት ድዩ፣ ኣብ ናይ ቢዝነስ ድዩ፣ ኣብ ናይ ትምህርቲ ድዩ፣ ኣብ ናይ ገዛ ምግዛእ ድዩ፣ እዚኦም ኣዚኻ ኣዚኻ ስሱዕ ክትከውን ኣለካ። ናብዚኦም ዝወፅእ ገንዘብ ኩሉ ግዜ ተቐምጥ ኣለካ። ምክንያቱ እሶም ገንዘብካ እዮም። ናብቲ ሓደ ዝኸይድ ግን ጥንቁቅ ክትከውን ክትክእል ኣለካ ማለት። ብኣንጻሩ ግን ሰብ እንታይ ዝገብር? ዝኣከብ ኣኪቡ ንቫኬሽን ኢሉ ሓንቲ ቅርሺ ሴቭ ንኸይገብር 50 ቅርሺ ሴቭ ግበር ክትብሎ ከለኻ ጻርጻር ይብል ማለት እዩ። በየን ገይሩ ደኣ እሞ ክእከብ ደኣ እሞ እንድሕር ሴቭ ዘይትገብሮ ሃሊኻ ኮንካ? ካልእ ብዙሕ ሰብ መቸም ንገንዘብ ክንዕቕ ማለት እዩ። ክላ 10 ቅርሺ እንድያ፣ 5 ቅርሺ እንድያ፣ ክላ ቅርሺ እንድያ እናበለ እዩ ዝንዕቕ ማለት እዩ። ዝበዝሐ ሰብ ድኻ ኣተሓሳስባ ዘለዎ፣ እዚኣ ክነግረኩም ፈቲኹም ጸሊእኹም ክትቅበልዋ ማለት እዩ። ዝኾነ ካብ ዝረኣኽዎ ድኻ ኣተሓሳስባ ዘለዎ ወይ ድማ ትሕቲ 100,000 ዶላር ዘለዎ ኣብ ባንኩ ገንዘብ ክንደይ ገንዘብ ኣለካ ኢልካዮ ብግቡእ ኣይነግረካን እዩ። ኣይፈልጦን እዩ ከማን ኣበይ ከም ዘሎ ክንደይ ገንዘብ ከም ዘለዎ ማለት እዩ። እዚ ዘርእየካ እንታይ ነተን ንኣሽቱ ናቱ ስለ ዝንዕቐን እዩ ማለት እዩ። ገለ ሰብ መቸም ክላ 10 ቅርሺ እንታይ እዚኣ እንታይ ጸገም ኣለዋ ብ10 ቅርሺ ኣይትህብትም ኣይትደኪ ይብለካ። ወል ሕጂ እቲ ገንዘብ የስ ኣይትህብትመካን ኣይትድከካን። እቲ ስነ ልቦናን እቲ ልምድታትን ግን ንዓኻ ይኣስረካ እዩ። ምክንያቱ ኣብቲ ንእሽተይ ዘይእመን ኣብቲ ዓቢ ክእመን ስለ ዘይክእል ማለት እዩ። እንታይ ትብል ነይራሲ ዝነዓቅካዮ ጓሳስ የጥንሰካ ወይ ድማ ሕማቕ ናትካስ ውሆ ይብለካ ትብል ነይራ ኣደይ። እዚ ማለት ይዕበይ ይንኣስ ነቲ ናትካ እንድሕር ዘየኽቢርካዮ፣ ነቲ ናትካ እንድሕር ብግቡእ ዘይተኸታተልካዮ፣ ነቲ ናትካ እንድሕር ብግቡእ ዘየቢልካዮ ናይ ካልኦት ሰባት ገንዘብ ስለ ዝቖጸርካ ገንዘብካ ክኸውን ኣይክእልን ማለት እዩ። ስለዚ ኣብ ንኣሽቱ ነገራት፣ ኣብ ዝጠፍኡ ነገራት፣ ዝሕሸሹ ነገራት፣ ንኣሽቱ ነገራት ኢልካ ክትንዕቕ የብልካን ማለት እዩ። ምክንያቱ ነዚኦም እንድሕር ንዒቕካዮም ከምቲ ዝበልናዮ ዝነዓቅካዮ ጓሳ ከጥንሰካ ወይ ድማ ከጥፍኣካ ስለ ዝኽእል ማለት እዩ። ስለዚ ብዝተኻእለካ ኣብ ንኣሽቱ ነገራት ስፐንዲንግ ክንጥንቀቕ ክንክእል ኣለና ማለት እዩ። ቁጽሪ 5 እዚኣ ኣይ ቲንክ ንኩላትና ጸገም ኮይናትና ዘላ እያ ማለት፣ ብፍላይ ከም ኣብ ስደት ንነብር ዘለና ሓበሻ ኣዝየን ኣዝየን ኣሸጋሪት እያ። ማእለያ ዘይብሉ ገንዘብ ዝስደድ ናብ ዓዲ፣ ናብ ስድራ ቤት፣ ናብ ጎረባብቲ፣ ናብ ደቂ ሓወቦ፣ ናብ ደቂ እሞ፣ ናብ ደቂ ገለ መለ ገለ ዝበሃል ማእለያ ዘይብሉ ነገራት ማለት እዩ። ወል እዚ ጽቡቕ እዩ። በቲ ሓደ ነገር ከኣ ኣብ ተመሳሳሊ ግዜ ከኣ ኣዝዩ ኣዝዩ ሓደገኛ እዩ እንድሕር ብግቡእ ኣገባብ እንተዘይተጠቂምካሉ። I will give you my ናተይ ፕሪንሲፕል ኣብ ከምዚ ማለት እዩ። ኩሉ ግዜ ኢሞሽናል ስፐንዲንግ ክትገብር የብልካን። ኩሉ ግዜ እሞ እሱ እንድያ፣ እሞ ኣደይ እንድያ፣ እሞ ኣቦይ እንድዩ። ወል ኣቦኻን ኣዴኻን ቅድሚ 10 ዓመት ማእለያ ዘይብሉ ገንዘብ ሰዲድካ ክሳብ ሎማዓንቲ ዝተቐየረ ነገር ዘይክህሉ ይኽእል እዩ። ምናልባት መብዛሕትኡ ሰብ ክሰምዖ ከለኹ እሞ እሲ እዚ ኩሉ ገንዘብ ሰዲድካ ንኤርትራ ዝተቐይሮም ድዮም ስድራ እንተኢልካዮ፣ ወል ዳርጋ መብዛሕትኡ ከም ዘይተቐየረ እዩ ዝነግረካ። ኢንፋክት እታ ዝበልዕዋ ዝነበሩ ሽሮን እታ ዝበልዕዋ ዘለዉ ኣደስን ንዓ ይበልዑ ከም ዘለዉ ኣብታ ዝነብርዋ ዘለዉ ገዛ ከም ዘለዉን ዝሕብረካ ማለት እዩ። ስለዚ ከምኡ እንድሕር ኮይኑ ኢሞሽናል ክንከውን የብልናን። ብዝተኸኣለና እቶም ብዝመፁ ብደገ ናብ ስደት ዝወፁ ድዮም ወይ ስድራ ቤትና ድዮም ብሎጂካዊ መገዲ ክንሓስብ ክንክእል ኣለና። እዚኣ 100 ዶላር እዚኣ ንክንዲ እዚኣ እያ። ብዙሓት ሪኤ ኣለኹ፣ ብፍላይ ኣብ ደቂ ኣንስትዮ ከዓ they are too much emotional ስለዝኾኑ፣ እሞ ኣደይ እንድያ፣ እሞ ከምዚ እንድያ፣ ክሳብ ሓዳሮም ከይተረፈ ፋሕፋሕ ዘበሉ ሰባት ማእለያ የብሎምን ብሰንኪ እዚ ነገር እዚ ማለት እዩ። ስለዚ ገንዘብ ኢሞሽናል ስለ ዝኾነ that's why ኣብ ገንዘብ ስቱፒድ ዝበሃል ሰብ የለን ማለት እዩ። ምክንያቱ ኩሉ ሰብ በቲ መጠን ንሱ ማቹር ዝኾነሉ እዩ ገንዘብ ሴቭ ዝገብር። መቸም ክሳብ ሕጂ ጌና ጽቡቕ፣ ኣትሊስት ገለ ሰነስ ጌርኩም ክትኮኑ ተስፋ ይገብር። ካብዚአን ዝተዛረብናለን ሓሙሽተ ፖይንት እስከ ንዓኹም ክሳብ ሕጂ ኣየነይቲ እያ ሞር ቻለንጅ ኮይናትኩም ወይ ብድሆ ኮይናትኩም ዘላ ማለት እዩ። ቁጽሪ 6 ንሪኣ እምበኣር፣ ሓንቲ ካብቲአን፣ እዚኣ እውን ቁሩብ ብድሆ ንብዙሓት ሰባት እያ። ናይ ነዊሕ ውጥን ዘይምህላው። ንነዊሕ ዝዓለመ ውጥን እንተዘይብልካ ኮይኑ ኩሉ ግዜ ዑፍሲ ለቒማ ናብ ኣፋ ዝበሃል ዘረባ ኣሎ። እዚ ማለት ብተሰሪሕካ ንመዓልታዊ ህይወትካ ጥራሕ ክትነብር ኢኻ ማለት። ኣብ ክንድኡ ግን ከመይ ገይረ ካብ ሎሚ 4 ዓመት፣ ካብ ሎሚ 5 ዓመት፣ ካብ ሎሚ 3 ዓመት፣ ካብ ሎሚ 10 ዓመት ገዛ ድየ ክገዝእ፣ ካልኣይ ገዛ ድየ ክገዝእ፣ ቢዝነስ ድየ ክውንን፣ ካልእ ድየ ክገብር ዝብሉ ዕላማታት ክህልዉኻ ክኽእሉ ኣለዎም ማለት እዩ። እንተዘይኮይኑ ግን ድሕሪ ኩሉ ግዜ ንዓርብን ቀዳምን ጥራይ ትሓስብ ኮይንካ፣ ዋእ፣ ናይ ዓርብን ቀዳምን ጥራይ ኢኻ ከተጥፍእ ማለት እዩ። ሶ ንነዊሕ እንድሕር ሓሲብካ ግን እቲ ትዕግስቲ ዝበሃል ክሰፍነካ ይኽእል ማለት እዩ። ምክንያቱ ሪመምበር ገንዘብ ብዛዕባ ቁጽሪ ኣይኮነን፣ ብዛዕባ ስነ ልቦናኻ እዩ። ናትካ ዘለካ ባህርያት፣ ናትካ ዘለካ ኣካይዳ፣ ስሱዕ ዲኻ፣ ግሩህ ዲኻ፣ ኢሞሽናል ዲኻ፣ ማቹር ዲኻ፣ እዚኦም እዮም ንዓኻ እንታይ ዝገብሩኻ፣ ገንዘብ ንክትሕዝን ንኸይትሕዝን ዝገብሩኻ ማለት እዩ። ስለዚ እንድሕር ሓሻሽ ሰብ ኮንካ፣ ዘዝረኣኻዮ ትገዝእ፣ ኣይፎን ከምዚ ገለመለ እንድሕር ኮንካ፣ ወይ ድማ ከምኡ ዓይነት ባህሪ እንተለካ ኮይኑ፣ ገንዘብ ክትሕዝ ዘሎ ተኽእሎ ኣዝዩ ኣዝዩ ጸቢብ እዩ ማለት እዩ። Now let me show you ሓንቲ ንእሽተይ ሲምፕል ገንዘብ ከመይ ገይረ ሴቭ ክገብር ኣነ ክነግረኩም እየ ማለት እዩ። So እዚኣ እቲኣ ኩላትና ነምጻ ኢንካም እያ። መቸም ኩሉ ሰብ ከምዚኣ ገይሩ ኢንካም ደምጽእ፣ ኢንካም በዚኣ ኢና ነምጽእ ማለት እዩ። ኣብዚኣ ምስ ኣምጻና ኢንካም እንታይ ኢና ንገብር? ካብዚኣ መቸም ግብሪ መንግስቲ ዘይከፍል ሰብ ዳርጋ ኣሎ ኣይብልን እየ ማለት እዩ። መብዛሕትና ሰባት ግብሪ መንግስቲ ንኸፍል ኢና ማለት እዩ። ግብሪ መንግስቲ ክንከፍል ከለና ታክስ ኣብዚ ክንከፍል ኢና ማለት እዩ። ካብኡ ድሕሪኡ ሊቪንግ ኤክስፐንስ ኣለና ማለት እዩ። እዚ ከዓ ሊቪንግ ኤክስፐንስ ኣብዚ ክህልወና እዩ ማለት እዩ። እዚ ሱፐር ስቶር ዲና ንኸይድ፣ ዋልማርት ዲና ንኸይድ፣ ወይ ድማ ኣብ ማክ ፉድ ኣበይና ንገዝእ፣ ኣብቲ ንገዝኦ መግቢ ዲና ንገዝእ፣ ካር ኢንሹራንስ ዲና ንኸፍል፣ ወይ ናይ ትራንስፖርቴሽን ዲና ንገብር። መቸም ንክንነብር ነጥፍኦ ገንዘባት ኣሎ ማለት እዩ። ኣገይን ድሕሪኡ ዕዳ ክህልወና ግድነት እዩ ማለት እዩ። ወይ ክሬዲት ካርድ ድዩ፣ ላይን ኦፍ ክሬዲት ድዩ፣ ወይ ሞርጌጅ ድዩ ክህልወና እዩ ማለት እዩ። And then ድሕሪኡ ዝመጽእ ወርሓዊ ዝኽፈል ኣለና ማለት ናይ ቴሌፎን ድዩ፣ ናይ ኢንተርነት፣ እዚኦም ብምሉኦም ከዓ ዝኽፈሉ ማለት። ሕጂ ዘሎ ዘረባ ካብዚኣ ዝመፀት ገንዘብ ደኣ በየን ጌርካ ሴፍ ክትከውን ዘላ? እዚኣ እታ ዝበዝሐት ፀገም ንሰባት ማለት። ቀዳመይቲ ዝብላነ ካብዚኣ እንተኽኢልና ገለ ፐርሰንቴጅ ሴፍ ክንገብር ኣለና ማለት እዩ። ክንደይ ብዘየገድስ። ሕጂ ብዙሓት ሰባት እሞ ማእኸል ኩሉ ውዳእ ኣሎ ነቲ ገንዘብ ክትብሉኒ ኢኹም። Yes, I understand። ግን ብዝተኻእለካ መዳይ እዚኣ ክትገብር ኣለካ። ቀዳማይ ኣብዚኣ መን ተረሲዑ ኣሎ? ንስኻ ወይ ንስኻ ተረሲዕካ ኣለካ። ስለዚ እታ ቀዳመይቲ ሕጊ እንታይ እያ? Pay yourself first። Yourself first። እዚኣ እታ ቀዳመይቲ ሕጊ እያ ማለት እዩ። ድሕሪ ገዛእ ርእስኻ ቀዳማይ ክትከፍል ድሉው ዘይኮንካ ወላ ሓንቲ ክትገብር ኣይትኽእልን ኢኻ። ምክንያቱ እስኻ ኢኻ ነዚ ኩሉ ዝተምፅኦ ዘለኻ። ገዛእ ርእስኻ ክትከፍል ምኽኣል ማለት ከዓ ከም ድላይካ ምሕሻሽ ምዝንጋዕ ዘይኮነስ ምዕቃብ ገንዘብ ማለት እዩ። ምክንያቱ እንድሕር ዓቂብካ ፅባሕ ንግሆ ድላይካ ንክትገብር ኦፕሽን ወይ ድማ ምርጫታት ቹዝ ንክህልወካ ንክትመርፅ፣ ተደሊኻ ትገይሽ ዲኻ፣ ተደሊኻ ትሰርሕ ዲኻ፣ ተደሊኻ ናብ ደስ ዝበለካ ንክትከይድ ክሕግዘካ ይኽእል ማለት እዩ። እሞ ማእከለ ከመይ ገይረ ሴፍ ይገብር? ወል ካብዚኣ 10 ሚእታዊት እቲያ ሕጊ ንኽተላ ዘለና ማለት እዩ። 10 ሚእታዊት ሴፍ ክንገብር ኣለና። እንተ ከቢዳትና ወል we can start ብ5 ፐርሰንት ማለት እዩ። ንምሳሌ እንድሕር 5,000 ዶላር ወርሓዊ ትእቱ ኮይንካ 10 ፐርሰንት ክንደይ እያ ናታ? 500 ዶላር ማለት እዩ። 500 ዶላር ፐር ማንስ። 500 ዶላር ወርሓዊ ሴፍ ክትገብር ክትከብደካ ትከውን ትኽእል እያ ማለት እዩ። What if 20 ወይ 15 ዶላር መዓልታዊ እንድሕር ሴፍ ጌርካ ኸ? Let's say 15 ዶላር መዓልታዊ ሴፍ ክትገብር ዶ ትኸብድ ወይስ 500 ዶላር ወርሓዊ? 15 ዶላር ዳ ደይ ኣብ ኮፊ ዘጥፍኦ ዘለኹ ትብል ኢኻ። So ስለዚ ኣብ ክንዲ ብወርሓዊ ዊክሊ ሰሙናዊ ሴፍ ምግባር ይሓይሽ ማለት እዩ። ምክንያቱ ሰባት ነቲ ዓቢ ናምበር ኩሉ ግዜ ዋዕ እዚ ደኣ ቱ ማች ኮይኑ ኢና ንብል፣ ነቲ ንእሽተይ ናምበር ግን እንታይ ንገብሮ ኢና? ኩሉ ግዜ ነቃልሎ ኢና ማለት ወይ ቀሊል ጌርና ሰብ ንሪኦ ማለት። So ስለዚ ኣብ ክንዲ ቀዳመይቲ ሕጊ እንታይ ኢለ ኣለኹ? Number 1, pay yourself first። Number 2፣ እታ ካልኣይቲ ሕጊ ድማ ኣብ ክንዲ ብወርሓዊ ብሰሙናዊ። ገለገለ ሰባት ኣለዉ፣ you know what፣ ግደፍኒ ወርሓዊ ጥራይ ዝደሊ፣ no problem፣ ወርሓዊ እንድሕር ከይኑ ማለት እዩ። ሳልሰይቲ ዝመፅእ እንታይ እያ እንተልኩምኒ? ኣውቶ ፔይመንት። እዚኣ ዓንተወይ ተዛሪብናላ ነርና ማለት እዩ። ናይ ኢንቨስትመንት ናይ TFSA ድዩ፣ ናይ RRSP ድዩ፣ ናይ FHSA ድዩ፣ ናይ ሴቪንግ ኣካውንት ድዩ፣ ናይ RESP ናይ ቆልዑት ናይ ትምህርቲ ድዩ፣ ኮታ ዝኾነ ይኹን ናይ ኢንቨስትመንት ድዩ፣ ናይ ቢዝነስ ድዩ፣ ኮታ እዚኦም ኣሰት ናብዚኦም ኩሎም ወርሓዊ ኣውቶማቲክ ክንገብሮም ክንክእል ኣለና። እዚኦም መቸም ምናልባት ካብ ካናዳ ወፃኢ ትሪእዎ ዘለኹም ወይ ኣብ ኣሜሪካ ሮዝ IRA፣ 401(k) ገለ ዝበሃሉ እዮም። ኣብ ካናዳ ኻ ታክስ ፍሪ ሴቪንግ፣ RRSP፣ FHSA፣ ፈርስት ሆም ሴቪንግ ኣካውንት፣ ሴቪንግ ኣካውንት፣ RESP ናይ ትምህርቲ ናይ ቆልዑት ድዩ፣ ናይ ኢንቨስትመንት ድዩ፣ ናይ ቢዝነስ ድዩ፣ እዚኦም ገለገለ ካብቲኦም ኣካውንታት ገንዘብና ንክነቕምጠሎም ዝሕግዙና ኣብ ካናዳ እዮም ማለት እዩ። ምናልባት ብዛዕባ እዚኦም ሞር ትፈልጡ እንድሕር ደሊኹም ሓደ መዓልቲ ወይ ደውሉለይ ወይ ከዓ ቪድዮ ብዛዕባ እዚኦም ክሰርሕ ክፍትን እየ ማለት እዩ። ሕጂ ስለዚ እዚኣ ቀዳመይቲ ፔይ ዮርሰልፍ ኢልና ኣለና፣ ካልኣይቲ ውሑድ ምግባር ኢልና፣ ሳልሰይቲ ኣውቶማቲክ ምግባር ማለት እዩ። ኣውቶማቲክ ምግባር ሓንቲ ካብተን the best, the best, the best, the best ምስጢር ናይ ገንዘብካ ሴፍ ክትገብረሉ ትኽእል እያ። እዚኣ ፕሊዝ ተጠንቂቕኩም ስምዑኒ። እንድሕር ገንዘብካ ኣውቶማቲክ ደይገርካዮ ገንዘብካ ሴፍ ንክኸውን ዘሎ ተኽእሎ ኣዝዩ ኣዝዩ ጸቢብ ማለት እዩ። ስለዚ ብዝተኻእለካ ኣውቶማቲክ ግበርዎ ዋትኤቨር ዘለኩም ገንዘብ ማለት እዩ። Otherwise it's very hard ገንዘብ ሴፍ ክትገብር ማለት እዩ። ምክንያቱ ዘኪርካ ሓሲብካ ነብስኻ ክትከፍሎ ከቢድ እዩ ማለት እዩ። ስለዚ እዚኣ እንድሕር ጌርና ኣውቶማቲክ እንድሕር ጌርና ድሕሪኡ እንታይ ምግባር እዩ? 3 ወርሒ ኢቫሉዌት ምግባር እዩ። Every 3 months evaluate ምግባር እዩ ማለት እዩ። ንኣብነት እንድሕር ብ20 ዶላር ንወርሒ ንመዓልቲ ጀሚርና፣ 20 ዶላር እንድሕር ነይራ፣ ድሕሪ 3 ወርሒ ንሓትት ነብስና፣ you know what, how am I doing? ከመይ ይኸይድ ኣለኹ? ጽቡቕ ይኸይድ ኣለኹ ዶ? ከጉድሎ ኣለኒ፣ ክውስኾ ኣለኒ? እንድሕር ጽቡቕ ኸይድካ ጸኒሕካ፣ እታ 20 ዶላር ዝነበረት 25 ንመዓልቲ ዶላር ትገብራ ማለት እዩ። By the way፣ ጽቡቕ ነገር ኩላትና ቸኪን ኣካውንት ኣለና፣ ምሽ ዶ? ቸኪን ኣካውንት። So ካብ ቸኪን ኣካውንት ኣብዚኣ ናይ ሴቪን ኣካውንት ንኸፍት። እተን whatever ሴቭ ክንገብረን ዘለና ናብዚኣ ኣውቶ ግበሩልና ንብሎም ማለት እዩ። እንድሕር ባንክኻ RBC ድዩ፣ TD ድዩ፣ CIBC ድዩ፣ ስኮሻ ባንክ ድዩ ወይ ባንክ ኦፍ ኣሜሪካ ድዩ፣ እንድሕር whatever ባንክ እንድሕር ከድኩም ኣውቶማቲክ ግበሩልና እንተልኩሞም ይገብርዋ እዮም ማለት እዩ። ካብታ ቸኪን ኣካውንት ናብዚኣ ሴቪን። ሽዑ ካብዚኣ ናበይ ከም ዝመጻ ካሊእ መዓልቲ ክንዛረበሉ ኢና፣ ብዛዕባ ኢንቨስትመንት፣ ብዛዕባ ገለመለ ማለት እዩ። ሕጂ ግን እዚኣ ናይ ደሞዝ እዚኣ ቸኪን ኣካውንት ናብዚኣ ትመጽእ እያ። ካብዚኣ ምስ መጸት ልክዕ ንስኻ ኸኣ ልክዕ ከምቲኣ ናይ ገዛ ኽራይ ናይ ኣስቤዛ ኣውቶማቲክ ዝወዙ፣ ንስኻ ኸኣ ኣውቶማቲክ ከኣ ናባኻ ይኸዳ ኣሎ ማለት። How about that? ሕሰቦ፣ ንገዛ ኽራይ፣ ንኣስቤዛ፣ ንናይ ማኪና፣ ንኢንሹራንስ ናይ ማኪና ድዩ፣ ናይ ነዳዲ ድዩ፣ ኩሉ ግዜ ወርሓዊ ከፈቲኻ ከፈቲኻ ኣውቶማቲክ ትኸፍለሉ ኣሎ ማለት እዩ። What if ናባኻ ኣውቶማቲክ ዝኽፈል ሴቭ ተሎኸ? It's very, very amazing ማለት እዩ። ስለዚ ድሕሪ every 3 months evaluate ትገብሮ፣ ክውስኽ እንድሕር ኣሎ ኮይኑ ትውስኾ ማለት እዩ። ኣብ ክንዲ ወርሓዊ 600፣ ብዙሓት ሰባት ርኢ ኣለኹም። Sometimes 6 ወርሒ ቅርሺ ሴቭ ካይገበሩ ይኸዱ፣ ድሕሪ 6 ወርሒ 1000 ዶላር ሴቭ ክገብሩ። እዚ ሕጂ ጽቡቕ ኣይኮነን፣ ወይ ድማ ምዕሩይ ምሕደራ ገንዘብ ኣይኮነን። እቲ ምዕሩይ ዝበሃል እንታይ እዩ? ወርሓዊ ይሃልኻ ኣይሃልኻ ብዘየገድስ፣ 50 ዶላር ትኹን 100 ዶላር 1000 ዶላር ትኹን ብዘየገድስ፣ ልምዲ ናይ ሴቪንግ ክህልወካ ምግባር ማለት እዩ። ስለዚ ተስፋ ገብር፣ ምናልባት እዚኣ ቀዳመይቲ ከም ዝበልክዎ pay yourself፣ ሕጊ ገዛእ ርእስኻ ምኽፋል ክንርድኦ ክንክእል ኣለና። ካልኣይ ኣብ ክንዲ ብጥቕላል ብሓንሳብ ብሰሙናዊ ወይ ብ2 ሰሙን ወይ ብወርሓዊ ሴቭ ክንገብር። ሳልሳይ ኣውቶማቲክ ክንገብሮ፣ እዚኣ እታ ዝበለጸት ነገር እያ ማለት እዩ። ኣውቶማቲክ እንድሕር ገይርናዮ እዚኣ ዝበለጸት እያ። ራብዓይ ኣብዚኦም ክኾን ከሎ ስሱዓት ክንኮን ኣለና። ምክንያቱ እዚኦም ገንዘብ ኣብ ዝጸንሖ ገንዘብ ኩሉ ግዜ እንታይ እዩ ክምለሱና ስለ ዝኽእሉ ማለት እዩ። እንተዘይከይኑ ንሕና ሰሰሪሕና እንታይ ክንገብር ኢና? ንኮንቶ ክኸውን እዩ ማለት እዩ። So ተስፋ ገብር እዚኣ ቪድዮ ንእሽተይ ጠቒማትኩም ክትኮን ወይ ሓጊዛትኩም ክትከውን። እንድሕር ጠቒማትኩም ፕሊስ ናብ ካልኦት ሰባት ሸር ግበርዎ፣ መታን ብዙሓት ሰባት ክመሃሩ። ከም ኩሉ ግዜ ስለ ትገብሩለይ ደገፍን ምትብባዕን ድማ ብጣዕሚ የመስግን። ኣብ ካልእ ቪድዮ ንራኸበና። ባይ ባይ።